ኩላትና ሓሳባትና ስብስብ ኣቢልና ብሓደ ክንጽሊ ኢና። እግዚኣብሔር ዓብዪ እዩ። ኣምላኽ ይመስገን። ኣብ ዘመንና፣ ኣብ ህይወትና እግዚኣብሔር ዓብዪ እዩ። ጎይታ፣ ሎሚ እውን ናባኻ ቀሪብና ንጸሊ ኣለና። ንስኻ ኩሉ ከም ትኽእል፣ ኩሉ ከም ዘለካን ፈሊጥና ጎይታ ነመስግነካ ኣለና። ክነመስግነካ ኢልና ብዕብየትካ መጺእና ኣለና። ሎሚ ጎይታ ኣብ ቅድሜኻ ክነመስግነካ ኢልና ባህ ኢልና መጺእና ኣለና። ጎይታ እስኻ ድንቂ ኢኻ። ጎይታ እስኻ ዓቢ ኢኻ ንብል ኣለና። ንስኻ ብኹሉ ኣሰራርሓኻ ኣዚኻ ተገርም ኣምላኽ ኢኻ ንብል ኣለና። ሎሚ እስከ ኣሕዋተይ ኣምላኽ ይመስገን፣ ዕቤት ኣምላኽ እናሓሰብና ኩሉ ነገራትና ካብ ዘለዎ ከም ዘለናዮ መጺእና ሎሚ እስኻ ዓቢ ኢኻ ክንብሎ ኢና። እስኻ ዓቢ ኢኻ፣ ካብ ኩሉ ትዓቢ ኢኻ ክንብል ኢና። ኣምላኽ ይመስገን። እግዚኣብሔር ኣቦየ፣ እስኻ ዓቢ ኣምላኽ ስለ ዝኾንካ ነመስግነካ ኣለና። እግዚኣብሔር ኣቦ፣ እስኻ ድንቂ ኣምላኽ ስለ ዝኾንካ ንባርኸካ ኣለና። እግዚኣብሔር ኣቦ፣ እስኻ ኣምላኽ ኣማልኽቲ፣ ንጉስ ናይ ነገስታት በይንኻ ኢኻ እሞ ጎይታ ነመስግነካ ኣለና። ሎሚ ጎይታ ንዓኻ ክነመስግነካ ባህ ኢልና መጺእና ኣለና። ደስ ኢልና እግዚኣብሔር ኣቦ ኣብ ቅድሜኻ ንስኻ ዓቢ ኢኻ ንብል ኣለና። ባህ ኢልና ንስኻ ስልጡን ኢኻ ንብል ኣለና። ጎይታ፣ ጎይታ ጎይቶት፣ ንጉስ ናይ ነገስታት ዝኾንካ ኣምላኽና ደጊምና ነመስግነካ ኣለና። ደጊምና ብኣኻ ባህ እናበለና ንባርኸካ ኣለና። ከመይ ድንቂ፣ ከመይ ተገርም ኣምላኽ ኢኻ እሞ ተመስገን ንብለካ ኣለና። እስከ ንእግዚኣብሔር ብኹሉ ክነመስግኖ፣ ንሱ ክንዲ ምንታይ ዓቢ ምዃኑ እናሓሰብና፣ ኣብ ህይወትና ምእታውና ምውጻእና ብእኡ ምዃኑ እናተረዳእና፣ ንኣምላኽ ክነመስግን፣ ንኣምላኽ ዓቢ ኢኻ ክንብሎ። ምኽንያቱ ንሱ ኣዝዩ ዓቢ ኣምላኽ እዩ። ኣብቲ ዘይረአ ቦታ ዝነብር፣ በቃ ክንዲ ምንታይ ዕቤቱስ ክትግምቶ ኣይትኽእልን ኢኻ። ምናልባሽ ብዓይንና ብተምሃርናዮ ንፈልጦ ነገርሲ፣ ብዛዕባ ሶላር ሲስተም ክንሓስብ ከለናስ፣ በቃ ኩለን ፕላኔታትሲ ፋሕፋሕ ዝበላ ምዃነን፣ ኣብ ፈቐዶ ቦታታት ዘለዋ ምዃነን ንርኢ ምሽ? ንኣምላኽ ከኣ ክዛረቦ ከሎሲ፣ ዝፋንካስ በቃ ኣብ ሰማያት ኢልዎ፣ እግርኻ ከኣስ ኣብ ምድሪ፣ ክንዲ ምንታይ ዕቤት ከም ዘለዎ። ከምዚ ከማንስ ምሽ ኢማጂን ክትገብሮ ኣይትኽእልን ኢኻ ዕቤት ኣምላኽ። ብምንም ተኣምር በቃ ዋላ ኢማጂን ክትገብሮ ተበልካስ ክትገብሮ ኣይትኽእልን ኢኻ። ምኽንያቱ ብሓደ ግዜ ኣብ ኩሉ ቦታ ዝርከብ ኣምላኽ፣ ኣብቲ ኣሎ ክትብሎ ኣብቲ ደበኽ ይብል። ምስ ክስቶ እንዳ ክስቶስ ኣምላኽ ኣሎ ክትብል ኣብ ቤትካ ኣምላኽ ትረኽቦ። እንዳ ክስቶ ኣሎ ክትብሎ እንዳ ክስቶ ትረኽቦ። ምስ ክስቶ ኣሎ ክትብል ምስ ክስቶ ጸንሓካ። ነትን ነትን ዘርክብ ብሓደ ግዜ ኣብ ኩሉ ቦታ ክህሉ ዝኽእል ኣምላኽ ኢና ነምልኽ ኣሕዋተይ። ስለዚ ነዚ ዕቤት ኣምላኽ እናሓሰብና እስከ ንኣምላኽ ነመስግኖ። እስኻ ኣዚኻ ዓቢ ኢኻ እሞ ደስ ኢልና ፍግም ንብል ኣለና ኣብ ቅድሜኻ ጎይታ። ደስ ኢልና ኣብ ቅድሜኻ ፍግም ኢልና ንሰግድ ኣለና። ዓቢ ምዃንካ ፈሊጥናስ ኣብ ቅድሜኻ በቃ እስኻ ዓቢ ኢኻ ንብል ኣለና። ዓቢ ምዃንካ ሓሲብናስ ንስኻ ስልጡን ኢኻ ንብል ኣለና። ኣቦ ኣሕዋተይ፣ ንኣምላኽ ደስ ኢልና በቃ ክነመስግን ከለና፣ ክንሰግድ ከለና ኣብ ቅድሚኡስ ባህ ኢልና ኢና ንሰግድ፣ ባህ ኢልና ኸኣ ነመስግኖ። ምኽንያቱ ንሱ ብሓቂ ብርቱዕ ኣምላኽ፣ ኣምላኽ ኣማልኽቲ እዩ ኣምላኽና። ንጉስ ናይ ነገስታት እዩ እሱ። ሕሰብዎም እሞ ኣሕዋተይ፣ እቲ ንፈልጦ ታሪኽ ናይ መጽሓፍ ቅዱስ ከማንሲ፣ ኩሎም ቴማኡ ዝነበሩ ኣቦታት፣ ነቢያት፣ ብርቱዓት ዝበሃሉ፣ ብኢዱ ብርቱዕ ነገር ገይሮም ዝሓለፉ ዋላስ የለውን። ግን ንሱ ግን ኩሉ ግዜ እቲ ዘለኹ እየ ዘለኹ ዝብል ኣምላኽ፣ ኩሉ ግዜ እቲ ዘለኹ እየ ዘለኹ ዝብል ዘይልወጥ ኣምላኽ እዩ ዘለና። ኣምላኽ ይመስገን። ጎይታ ሎሚ ብኣኻ ነመስግነካ ኣለና፣ ብኣኻ ንሕጎስ ኣለና፣ ብኣኻ ባህ ይብለና ኣሎ። ንስኻ ድንቂ ኣምላኽ ኢኻ እሞ ተመስገን ንብል ኣለና። ጎይታ እስኻ ዓቢ ስለ ዝኾንካ ተመስገን። ንስኻ ስልጡን ስለ ዝኾንካ ተመስገን። ንስኻ ከኣሊ ስለ ዝኾንካ ተመስገን ንብል ኣለና። እግዚኣብሔር ኣቦየ፣ እስኻስ ከመይ ተገርም ኢኻ፣ ከመይ ተደንቕ ኣምላኽ ኢኻ። ኣሕዋተይ፣ እስከ በቃ ፍቕሪ ናይዚ ኣምላኽ እዚ ውሽጢ እናኣተና እስከ በቃ እንታይ ዓይነት ፍቕሪ ኣፍቂሩና፣ እንታይ ዓይነት ሓይሊ እዩ ሂብና፣ እንታይ ዓይነት ረድኤት እዩ ሂብና። ጎይታ፣ እስኻ ኣምላኽ ኣማልኽቲ፣ ንጉስ ናይ ነገስታት፣ ብርቱዕ ኣምላኽ በይንኻ ኢኻ እሞ ጎይታ ነመስግነካ ኣለና። ጎይታ ክብሪ ንህበካ ኣለና። ጎይታ እስኻ ጥራሕ ኢኻ ረዳኢ ንብል ኣለና። ጎይታ ንስኻ ጥራሕ ኢኻ ግኑን ንብል ኣለና። ኣሕዋተይ፣ ብዙሓት ንሕና ኣምላኽ ኢና ኢሎም ዝተስኡ ንፈልጥ ኢና። ግን ከ ኩሉ ኩሎም መጺኦም ተሪፎም። እሱ ግን ኩሉ ግዜ ኣምላኽነቱ ከይተተንከፈ፣ ኣምላኽ ኣማልኽቲ፣ ብኡ ዝኣመነስ ሓደ መዓልቲ ዋላ ሓፊሩ ዘይፈልጥ፣ ብኡ ዝኣመነስ ሓደ መዓልቲ ዋላ በቃ ነቒሉ ዘይፈልጥ። ጎይታ ነመስግነካ ኣለና። ከምዚ ዓይነት ኣምላኽ ስለ ዝኾንካ ተመስገን ንብል ኣለና። ከምዚ ዓይነት ናይ ጥንቲ፣ ከምዚ ዓይነት እተገርም፣ ከምዚ ዓይነት በቃ ኣሕዋተይ፣ ኩሉ ከየለ ንሱ ግን ዝነበረ ኣምላኽ እዩ ዘለና። ኩሉ ከየለስ ንሱ ግን ዝነበረ ኣምላኽ። እሞ ኸዓ ሕጂ ኸዓስ በቃ ዘይቅየር። ምናልባሽ ታሪኽ ናይ ሰባት እንተ ኣጽኒዕናዮሲ፣ ኦልድ ስቶን ኤጅ እንዳበለ፣ ሚድል ስቶን ኤጅ እንዳበለ፣ ብዙሕ ነገር እዚ ሕጂ ዘሎ ናይ ቴክኖሎጂታት ምዕባለታት ብዙሕ ነገር ንርኢ ኢና ወይ ንፈልጥ ኣለና። እሱ ግን ኩሉ ግዜ፣ ኩሉ ግዜ ቃሉ ፋሽኑ ሓሊፉ ዘይፈልጥ፣ ነገራቱ ተቐይሩ ዘይፈልጥ፣ ኩሉ ግዜ ህያው በቃ፣ ኩሉ ግዜ ዘገርም ኣምላኽ ዘለና። ኣንታ ዓቢ ኣምላኽ ነመስግነካ ኣለና። ከመይ ተደንቕ ኣምላኽ ኢኻ እሞ ተመስገን ንብለካ ኣለና። ብኣኻ እናተገረምና ጎይታ ልዕል ነብለካ ኣለና። ብኣኻ እናተደነቕና ጎይታ ንስኻ ድንቂ ኢኻ ንብል ኣለና። ንስኻ ግኑን ኢኻ ንብል ኣለና። ኣሕዋተይ፣ ነዚ ኣምላኽ እዚ ብምስጋድና ባህ ይበለና። ነዚ ኣምላኽ እዚ ኣምሊኽና ኣብ ዘመንና ምሕላፍና ባህ ይበለና። ጎይታ ነመስግነካ ኣለና። ድንቂ ኣምላኽ ስለ ዝኾንካ ተመስገን ንብል ኣለና። ዓብዪ ኣምላኽ ስለ ዝኾንካ ተባረኽ ንብለካ ኣለና። ኣምላኽ ኣማልኽቲ ስለ ዝኾንካስ ተመስገን ንብለካ ኣለና። እግዚኣብሔር ንስኻ ግኑን ኢኻ እሞ ተመስገን። እግዚኣብሔር ንስኻ ሰናይ ኢኻ እሞ ተመስገን ንብል ኣለና። ብኣኻ ንሕጎስ፣ ብኣኻ ባህ ይብለና ኣሎ። እስከ ኣሕዋተይ፣ ኣብ ንእስነትኩም፣ ካብ ንእስነትኩም ኣትሒዝኩም ዝፈለጥኩሞ ኣምላኽ ተቐይሩኩም ይፈልጥ ድዩ? ወይስ ካብ ንእስነትኩም ኣትሒዝኩም ዘምለኽኩሞ ኣምላኽ የሕፊሩኩም ይፈልጥ ድዩ? እዚ መገረም እኮ እዩ ኣምላኽና ኣሕዋተይ። ኣዝዩ ደደንቕ ኣምላኽ እኮ እዩ ኣምላኽና ኣሕዋተይ። በዚ ኣምላኽ እዚ እስከ በቃ ባህ ይበለና። በዚ ኣምላኽ እዚ እስከ ንተሓጎስ። በዚ ኣምላኽ እዚ እስከ በቃ እንተስ ብብርታዔና፣ እንተስ ብድኻምና፣ ኩሉ ግዜ ግን እሱ ዘይልወጥ፣ በቃ እሱ ዘይቅየር። ጎይታ ነመስግነካ ኣለና። ከምዚ ዓይነት ኣምላኽ ስለ ዝኾንካ ተባረኽ ንብለካ ኣለና። ኣምላኽና እስኻ ሰናይ ስለ ዝኾንካ ተባረኽ ንብለካ ኣለና። ኣምላኽና እስኻ ድንቂ ኣምላኽ ስለ ዝኾንካ ተባረኽ ንብለካ ኣለና። ብኣኻ ንሕጎስ ኣለና። ብኣኻ ንቐጽሪ ንሰግሮ። ብኣኻ እግዚኣብሔር ኣቦ ኩነታትና ንሓልፎ። ብኣኻ ኣብዛ ጸልማት ተስፋ ዘይብላ ዓለም ብኣኻ ግን ተስፋ ረኺብናስ ካልእ ቋንቋ ንዛረብ ጎይታ። ኣሕዋተይ፣ ሰባት እኮ ኣብዚ ግዜ እዚ ከመስግኑ ኣይክእሉን እዮም። በቃ ከመስግኑ ዋላ ተበሉስ ቃላት የብሎምን። ንሕና ግን ኣምላኽ ረዲእና ከምኡ ኢልና ኣለና። ንሕና ግን ክነመስግን ቃሉ ልዒልና ክንዛረብሲ ዕድል ረኺብና። በቃ ኣብዚ ሞደርናይዜሽን ዝተቖጽረሉ ዘመን፣ ኣብዚ ናይ ምዕባለ ዝበሃል፣ ኣብዚ ንኣምላኽ ምምላኽ ከም ሓደ ፋሽኑ ዝሓለፈ እዩ ዝበሃል፣ ንሕና ግን ባህ ኢልና ንኣምላኽ ነመስግኖ ኣለና። ባህ ኢልናስ በቃ ብዛዕባኡ ንዛረብ ኣለና። ትብዓት ረኺብናስ ኣብ ቅድሚ ቅድስተ ቅዱሳኑ ንኣቱ ኣለና ኣሕዋተይ። ጎይታ እስኻ ሰናይ ስለ ዝኾንካ ተመስገን። ጎይታ እስኻ ዓቢ ስለ ዝኾንካ ተመስገን። ጎይታ እስኻ ከኣሊ ስለ ዝኾንካ ተመስገን። ጎይታ እስኻ ግኑን ስለ ዝኾንካ ተመስገን ንብል ኣለና። ብኣኻ ንሕጎስ፣ ብኣኻ ንድሰት፣ ብኣኻ ባህ ይብለና ኣሎ። ጎይታ እስኻ በዓል ዓቢ ምሕረት ኢኻ። ንስኻ በዓል ዓቢ ምሕረት ኢኻ። ሎሚ እግዚኣብሔር ኣቦ ኣብ ቅድሜኻ ዝርድኣናን ዘይርድኣናን ዝበደልናዮም ብምሕረት ንቐርብ ኣለና። ጎይታ እስኻ ንኣበሳ ሸለል ከም ዘይትብል ንፈልጥ ኢና። ሎሚ ግን ጎይታ ምሕረት ንሓትት ኣለና። ኣብ ቅድሜኻ ኣቦ ምሕረት ንሓትት ኣለና። ዝኾነ ዘበላሸናዮ ነገራት ምሕረት ንሓትት ኣለና። ጎይታ ሎሚ ኣብ ቅድሜኻ ምሕረት ግበር ንብል ኣለና። ኣብ ቅድሜኻ እግዚኣብሔር ኣቦ፣ እዚ ኣብ ቅድሜና ዘሎ መኣዲ ተሓጒስና ክንካፈሎ፣ እቲ ንዓና ዝሃብካዮ በረኸት ከይተተሓዝና፣ ካብ ኩሉ ነገራት ወፂእና እግዚኣብሔር ኣቦ፣ ሎሚ ኣብ ልብና ዝኸብደና ነገር ኣይሃሉ ንብል ኣለና። ጎይታ፣ ብዛዕባኻ ክንሓስብ ከለና፣ እቲ ኣብ መስቀል እናተሰቐልካ፣ እቲ እኮ ብብዙሕ መከራ እናሓለፍካ፣ እቲ እኮ ብብዙሕ ጭጉራፍ ኣብ ልዕሌኻ እናወደቐ ክቕጥቅጡኻ ከለዉ፣ ዝገብርዎ ኣይፈልጡን እዮም እሞ ምሕረት ግበሩ ኢኻ ኢልካ። እሞ ናይ ህይወት ሕቶ፣ ኣብ ቅድሜኻ ሞት ከም ዘሎ እናፈለጥካ፣ ኣብ ቅድሜኻ ምስቃል ከም ዘሎ እናፈለጥካ፣ ሎሚ ጎይታ ካባኻ ክንመሃር፣ ኩሎም ዝበደልናዮም ዝበደሉናን እግዚኣብሔር ኣቦ ኣብ ቅድሜኻ ሒዝናዮ ንቐርብ ኣለና። ምሕረት ንሓትት ኣለና። ጎይታ ንዝበደሉና ምሕረት ንገብር ኣለና። ኣሕዋተይ፣ ንዝበደሉና ምሕረት ክንገብር በቃ ደስ ኢልና ኢና ንገብሮ። ምኽንያቱ ንዓይ ዝተኸፍለለይ ዋጋ ክጥምቶ ከለኹ ብጣዕሚ እዩ ብዙሕ። ንዓይ ዝተኸፍለለይ ዋጋ ክሓስብ ከለኹ ብጣዕሚ እዩ በቃ። ካብ ህይወት ዝዓቢ ነገር የለን ኣሕዋተይ። ካብ ህይወት ዝዓቢ ነገር የለን። ጎይታ እኮ ህይወት እኮ ይሂብና። ጎይታ እስኻ በዓል ዓቢ ምሕረት ስለ ዝኾንካ ተመስገን ንብል ኣለና። ጎይታ እስኻ በዓል ዓቢ ምሕረት ስለ ዝኾንካ ተባረኽ ንብለካ ኣለና። ጎይታ እስኻ በዓል ዓቢ ምሕረት ስለ ዝኾንካ ሎሚ ኣብ ቅድሜኻ ምሕረትካ ይብዛሕ ንብል ኣለና። እግዚኣብሔር ሰናይ ስለ ዝኾንካ ተመስገን። ምሕረትካ ንዓና ብዙሕ ስለ ዝኾነ ጎይታ ነመስግነካ ኣለና። ኣቦ ኣብ ቅድሜኻ ኩሉ ካብ ከናፍርና ብዝወፀ ይኹን፣ ብሓሳብና ዝገበርናዮ ይኹን፣ ብተግባራት ዝገበርናዮ ይኹን፣ ካባኻ ዝሽፈን ነገር የለን ጎይታ። ሎሚ ኣብ ቅድሜኻ ምሕረት ንሓትት ኣለና። ሎሚ ጎይታ እስኻ ኣብ ህይወትና ምሕረት ክትገብር። ኣቦ ብዛዕባ ሰባት ዝሓዝናዮ፣ ኣብ ልብና ዘቋፀርናዮ እውን ሎሚ እግዚኣብሔር ንድርብዮ ኣለና። ምሕረትካ ናትካ ስለ ዝዓቢ እግዚኣብሔር፣ ንዓይ ከመይ ከም ዝተገብረለይ ይፈልጥ እየ ጎይታ። ሎሚ ልክዕ ኣነ እንድሕራይ ደኣ በደል ክሕዝ ተረኺበ ኣሕዋተይ፣ ኣነ ንስኻትኩምን በደል ክንሕዝ ተደኣ ተረኺብና፣ ጎይታስ ነቲ ብዙሕ ዝተሓድገሉ ክንደይ ኣሽሓት ተገዲፍሉ፣ ሽዑ ግን ነቲ ሓንቲ ነገር ንዓ ክቆጻጸር ዝመጸ ጎይታ፣ በቃ እዚ ነገር ትገብሮ ዘለኻ እቲ ጎይታ ይደልየካ ኣሎ ተባሂሉ ከም ብሓድሽ ዝተጸውዐ፣ ሎሚ ህይወትና ከምኡ ከይከውን ጎይታ ኣብ ቅድሜኻ ምሕረት ንሓትት ኣለና። ምኽንያቱ ናይ ዘለኣለም ህይወት ምስ ወላ ሓደ እዩ ዘይወዳደር ኣሕዋተይ። ናይ ዘለኣለም ህይወት ምስ ወላ ሓደ እዩ ዘይወዳደር። ምሕረት ዝተገብረልና ምስ ወላ ሓደ እዩ ዘይወዳደር። ህይወት ልዕሊ ኩሉ እያ በቃ። ጎይታ ንስኻ ሰናይ ስለ ዝኾንካ ተመስገን። ንልብና ንስኻ ስለ ትፍውሶ ተመስገን። ጎይታ ንስኻ ድንቂ ኣምላኽ ኢኻ እሞ ተመስገን ንብል ኣለና። ኣባበየ ሎሚ እውን ንስኻ ኣብ ህይወትና ጣልቃ ከም ዝኣተኻ እናፈለጥና ነመስግነካ ኣለና። ጎይታ ሕጂ እውን እዚ ቅድሜና ዘሎ መኣዲ፣ እዚ ቅድሜና ዘሎ እግዚኣብሔር ኣቦ፣ ኣቦ ከምቲ ዝለመድናዮ ዘይኮነስ ቃልካ ይልውጥ ይቕይር እዩ። ሎሚ ልብና ተቐይሩ ክወፅእ ንጽሊ ኣለና። ሎሚ እግዚኣብሔር ዘይገበርናዮም ዘየስተውዓልናሎም ኣብ በቤትና ዘለዉ ርኢና ክንገብር እግዚኣብሔር ቃልካ ንምስጋር ክኾነና ንጽሊ ኣለና። ሎሚ እግዚኣብሔር እቲ ዘገልግለና ሓውና እውን ብትብዓት ከገልግል ጎይታ ካብ ውሽጥኻ ዝኾነ ድርኺት ረኺቡ ከገልግል ሓይሊ ክትህቦ ኣብዚ ቦታ እጽሊ ኣለኹ። ጎይታ ንጽሊ ኣለና። ንሕና ንኣሕዋተይን ኣነ ንኣሕዋተይን ኮይንና ንጽሊ ኣለና። እዚ ነገር እዚ እግዚኣብሔር ኣብ ቅድሜኻ ከመይ ምዃኑ ንፈልጥ ኢና። ሎሚ ከመይ ከም ዘድልየና ንፈልጥ ኢና። ቃልካ ኩሉ ግዜ እዩ ዘድሊ። ቃልካ ኩሉ ግዜ እዩ ዝቕይር። ኣቦ ዕድለኛታት ኢና። ዓበይቲ ኣሕዋትና፣ ኣቦታትና፣ ኣያታትና በቃ ኣብዚ ኮይኖም ክምዕዱና ክዛረቡና ከለዉ ኣታ እዚ ቀሊል ነገር ኣይኮነን። በቃ ዓለም እኮ ነዚ እኮ ከም ካውንስል ንሓሲባ ክንዲ ምንታይ ከፊለ እያ ትኸዶ። ንሕና ግን ኣብ ቤት ኣቦና ተሓጒሶም ዘገልግሉና ክንረክብ ከለና ቀሊል ነገር ኣይኮነን። ጎይታ ሎሚ ልብና ተኸፊቱ ክንሰምዕ ርድኣና። ነቲ ዝመጽእ ነገር ክንጥቀም ርድኣና። ሎሚ እግዚኣብሔር ኣቦ ሓይሊ ነቲ ዝመጽእ ንምልዋጥ ክኾነና ጎይታ ንጽሊ ኣለና። ናባኻ ገጹ ከጠምተና ንጽሊ ኣለና። ናባኻ ገጹ ዘጸግዕ ክኾነና ንጽሊ ኣለና። ጎይታ ቃልካ ሓያል እዩ፣ ቃልካ ይልውጥ እዩ፣ ቃልካ እግዚኣብሔር ኣቦ ይሰርሕ እዩ እሞ ከምኡ ምዃኑ ፈሊጥና ንጽሊ ኣለና። ከምኡ ምዃኑ ፈሊጥና ጎይታ ኣብ ቅድሜኻ ንጽሊ ኣለና። ጎይታ ሎሚ ንዓይን ንኣሕዋተይን ኣብ በቤትና ዘሎ ነገራት እግዚኣብሔር ብቓልካ ከመይ ጌርና ሶልቭድ ከም ንገብሮም፣ ከመይ ጌርና ህይወትና መሪሕና ክንከይድ ከም ንኽእል እግዚኣብሔር ኩሉ ግዜ ኢኻ ትዛረበና እሞ ሕጂ እውን ክትዛረበና ንጽሊ ኣለና። ሕጂ እውን እግዚኣብሔር ንዓና ዝኸውን ቃል ኣቦ ነፍሲ ወከፍና ነቲ ዝመጽእ ቃል ብጽቡቕ ሃቐና ክንወስዶ ርድኣና። ብጽቡቕ ሃቐና ልብና ክወስዶ እግዚኣብሔር ብግሩህ ልቢ ክንወስዶ ርድኣና ኣቦ። ምኽንያቱ ቃል ኣምላኽ እንተኾይኑ ኣሕዋተይ ብግርህና ክትወስዶ ጥራይ እዩ ዘዋጽኣና። ብቕኑዕ ክንወስዶ ከለና ጥራሕ እዩ ዘዋጽኣና። ጎይታ ንስኻ ንልብና ክትዛረብ፣ ልብና ከፊትና ክንሰምዕ ክትረድኣና ንጸሊ ኣለና። ካብ ልብና ካብ ውሽጥና ኩሉ ትዕቢት ኣውጺእካ፣ ኩሉ ኣንነት ኣውጺእካ፣ ኩሉ ኣለኒ ንብሎ ነገር ደርቢና እግዚኣብሔር ኣቦ ካባኻ ጥራሕ ምዃኑ ፈሊጥና ኣባኻ ኣእዳውና ክነልዕል ርድኣና ንብል ኣለና። እግዚኣብሔር ኣቦየ ጥበብካ ክንፈልጥ ርድኣና፣ ሓይልኻ ክንዕጠቕ ርድኣና፣ ረድኤትካ ክበዝሓልና ርድኣና ንብል ኣለና። ጎይታ ንስኻ ከመይ ከም ትገብር ትፈልጥ ኢኻ፣ ከመይ ከም ትዓዪ ትፈልጥ ኢኻ። ኣብ ህይወትና፣ ኣብ ህይወት ደቅና፣ ኣብ ህይወት መንእሰያትና፣ ኣብ ህይወት ህፃናትና፣ ኣብ ኩሉ እግዚኣብሔር ኣቦ ሎሚ ምፅራብ ክኸውን ምስራሕ ክኾነልና ንጸሊ ኣለና፣ ምልዋጥ ክኾነልና ንጸሊ ኣለና። እግዚኣብሔር ንስኻ ድንቂ ኢኻ እሞ ተመስገን። እግዚኣብሔር ንስኻ ዓቢ ኢኻ እሞ ተመስገን። እግዚኣብሔር ንስኻ ኣዚኻ ትፍራሕ ኢኻ እሞ ተመስገን። ሎሚ ጎይታ ንነፍሲ ወከፍና ስለ ትሓልየልና ነመስግነካ ኣለና። ንነፍሲ ወከፍና ስለ ትሓልየልና ነመስግነካ ኣለና። ነቲ ዘገልግል ሓዊ እውን እግዚኣብሔር ብቓሉ ኹን ብመዝሙር ኹን ኣብዚ ዘገልግል ዘበለ እግዚኣብሔር መንፈስካ ክቀባበሎም ንጸሊ ኣለና። መንፈስካ ተቐባቢሉ እግዚኣብሔር ብናይ መንፈስካ ሓይሊ ከገልግሉ እግዚኣብሔር ኣቦ ንጸሊ ኣለና። ብናይ መንፈስካ ምዕጣቕ ከገልግሉ ብናቶም ዘይኮነስ ባኻ ዝኾነ እግዚኣብሔር ኣቦ ብናትካ ሓይሊ ከገልግሉ ክትረድኦም ንጸሊ ኣለኹ። ጎይታ እስኻ ሰናይ ስለ ዝኾንካ ተመስገን። ሎሚ ኣየራትና ነጽሪ ኣለና። ሎሚ ብሽም የሱስ ክርስቶስ ስም ኣየራትና ነጽሪ ኣለና። ሎሚ እግዚኣብሔር ብዝተፈላለየ መንገዲ ዝዓግተና ዝሕዘና ዘበለ እግዚኣብሔር ነፍሲ ወከፍ ሰብ ኣብዚ መጺኡ ዘገልግል እግዚኣብሔር ኣቦ ብናትካ ድፍኢት ጥራሕ ክሰርሕ ንጸሊ ኣለና። ሎሚ ብዝጸረየ ኣየር ከገልግል ንጸሊ ኣለና። ከይተሓዝ እግዚኣብሔር ኣቦ፣ ከይክልከል እግዚኣብሔር ንለውጢ ዝኾነና ነገር ጎይታ እስኻ ጣልቃ ክትኣቱ ንጸሊ ኣለና። ንስኻ ጉኑን ኢኻ እሞ ተመስገን ንብል ኣለና። ንስኻ ዓብዪ ኢኻ እሞ ተመስገን ንብል ኣለና። ንስኻ ኣምላኽ ኣማልኽቲ ኢኻ እሞ ተመስገን ንብል ኣለና። እግዚኣብሔር ዓቢ ስለ ዝኾነ ስምካ ነመስግነካ ኣለና። ጎይታ መዓስ ትዛረበና ኣይንፈልጥን፣ መዓስ ትዛረበና ኣይንፈልጥን። ኣቦ ከመይ ጌርካ ትዛረበና እስኻ መንገዲ ኣለካ እግዚኣብሔር ኣቦ። ግን ከም ትዛረበና ግን ንፈልጥ፣ ከም ትዛረበና ግን ንፈልጥ። ኣብ ጸሎት ትዛረበና፣ ኣብ መዝሙር ትዛረበና፣ ኣብ ቃልካ ትዛረበና፣ ኣብ ዝኾነ ኣፉ ዝኸፈተ እውን ክትዛረበና ከም ትኽእል ንፈልጥ። ጎይታ እስኻ ከመይ ከም ትገብር ትፈልጥ ኢኻ እሞ ጎይታ ነመስግነካ ኣለና። ኣብ ልብና ኣቲኻ ስለ ትዛረብ፣ ኣብ ልብና ኣቲኻ ስለ ትዛረብ እግዚኣብሔር ኣቦ ነመስግነካ ኣለና። ጎይታ እስኻ ዓቢ ኢኻ። ኣሕዋተይ ሰሚዕኩም ኣለኹም ዶ? ኣብ ኖርማል ኣብ ናይ ኣሸርስ ክጽልዩ ከለዉ ብዛዕባ ዕሽር፣ ብዛዕባ ህፃናት ክዛረቡ ከለዉ፣ ብዛዕባ ዝኾነ በቃ ኣብቲ ናይቲ ፕሮግራም ኢልካ ዘይትሓስቦ ዝመስል ግን ኣምላኽ ኣብኡ ከም ዝዛረብ ብዙሕ ግዜ ኣነ ኣጋጢምኒ ኣሎ። በቃ ኣብ ህይወተይ ብዙሕ ዝተርፍ ነገር ከምኡ ዘጋጠመኒ ኣሎ። በቃ ጎይታ እስኻ ዓቢ ስለ ዝኾንካ ነመስግነካ ኣለና። እስኻ ከመይ ተገርም ምዃንካ፣ ብዝደለኻዮ ኣብ ዝደለኻዮ ግዜ ትዛረብ ምዃንካ ፈሊጥና ነመስግነካ ኣለና። ሎሚ እውን ጎይታ እስኻ ኣብ ማእከልና ስለ ዘለኻ ተመስገን። እስኻ ኣብ ውሽጥና ኮይንካ ስለ ትዛረብ ነመስግነካ ኣለና። እግዚኣብሔር ንስኻ ጉኑን ኢኻ እሞ ተመስገን። እግዚኣብሔር ንስኻ ዓቢ ኢኻ እሞ ተመስገን ንብል ኣለና። ኣሕዋተይ እዚ ኣምላኽ እዚ ኣምላኽ ብርቱዕ ኣምላኽ፣ ሓያል ኣምላኽ፣ ብርቱዕ ኣምላኽ፣ በቃ ነገራት ዘይሕዝዎ፣ ኩነታት ዘይሕዞ ኣምላኽ እዩ ዘለና። ኣምላኽ ይመስገን። ሕጂ ኸዓ ሓደ ነገር ክንጽሊ ኢና ኣሕዋተይ። ነፍሲ ወከፍ ኣብዚ ፕሮግራም ክካፈል ዝግብኦ ሰብ ክካፈል፣ ምፍታሕ ክኾነሉ፣ ብፍላይ እቲ እናኸኣለ ክመጽእ ዝኽእል ሰብ በቃ እግሩ ምፍታሕ ክኾነሉ ክንጽልየሎም ኢና ኣሕዋተይ። ንኣሕዋትና ክንጽሊ ኢና። ምኽንያቱ በቃ ሰብ ኩሉ ግዜ ኣብ ኣምላኽ ክህሉ ከሎ ጥራሕ እዩ ዝጥዕሞ። ኣብቲ ናይ ኣምላኽ ህላውነት ክኸውን ከሎ ጥራሕ እዩ ዝጥዕሞ። ሎሚ እስከ በቃ ንኸይመፁ ዝዓግቶም በቃ ብዝተፈላለየ ዝቃወሞም ኣጋይሽ ብምምፃእ ድዩ፣ ብትህኪት ድዩ፣ ወላስ በቃ ካልእ ሓሳብ ብምምፃእ ድዩ፣ ተስፋ ብምቑራፅ ድዩ፣ ብዝተፈላለየ ነገራት ድዩ በቃ ሎሚ ኣብ ውሽጦም ዝቃለሶም ክመፁ ዝግብኦም ግን ከ ክንመፅእ በቃ ሓይሊ ዝሰኣኑ ሎሚ ሓይሊ ሃቦም ንብል ኣለና። ሎሚ ጥሒሶም ክመፁ ሓይሊ ኩኖም ንብል ኣለና። ሎሚ እግዚኣብሔር ኣቦ ኣብ ዘለዎ ንስኻ ጣልቃ እቶ ንብል ኣለና። ጎይታ ከመይ ከም ትገብር ትፈልጥ ኢኻ። ሎሚ ንስኻ እግዚኣብሔር ንኣሕዋትና ሒዝና ንጽሊ ኣለና። ነፍሲ ወከፍ ሰብ ነዚ ፕሮግራም ክጥቀመሉ ጎይታ እስኻ በቃ ኣብ ልቦም ድፍኢት ክተምጽእ፣ ኣብ ልቦም ክመፁ ሓይሊ ክትህቦም ንጽሊ ኣለና። እግዚኣብሔር ንስኻ ሰናይ ስለ ዝኾንካ ተመስገን። እግዚኣብሔር ንስኻ ኩሉ ትኽእል ኣምላኽ ስለ ዝኾንካ ተባረኽ። ሎሚ እውን ጎይታ ከምኡ ስለ ትሰርሕ፣ ዋጋ ከፊሉ ሰብ ክመጽእ እግዚኣብሔር ሓይሊ ስለ ዝሃብካ ኣመስግነካ ኣለኹ። ዋጋ ከፊሉ ክመጽእ ሰብ እግዚኣብሔር ረድኤት ስለ ዝኾንካ ኣመስግነካ ኣለኹ። ጎይታ ድንቂ ኢኻ እሞ ተመስገን። ጎይታ ግኑን ኢኻ እሞ ተመስገን። ጎይታ እስኻ ብርቱዕ ኢኻ እሞ ተመስገን ንብል ኣለና። ጎይታ ብኣኻ ንሕጎስ፣ ብኣኻ ባህ ይብለና ኣሎ። ሎሚ እውን ጎይታ ንስኻ ብኩሉ ነገር ክትዛረበና፣ ንስኻ ኣብ ኩሉ ነገር ጣልቃ እናኣተኻ ኣብ ህይወትና ሰናይ ነገር ክትገብር ጎይታ ንጸሊ ኣለና። ከመይ ከም ትገብር ትፈልጥ ኢኻ። ከመይ ከም ትዓዪ ትፈልጥ ኢኻ። ከመይ ከም ትሰርሕ ትፈልጥ ኢኻ። ሎሚ ግን ጎይታ እቲ ስኻ ዝሃብካና፣ እቲ ስኻ ዘዕጠቕካና እግዚኣብሔር ኪዱ ንኹሉ ወንጌል እናነገርኩም ደቂ መዛሙርቲ ግበሩ ዝበልካ እግዚኣብሔር ሎሚ እግዚኣብሔር ብምኽንያት ይኹን ብዘይ ምኽንያት እግዚኣብሔር ኣፍና ክንከፍት ክትረድኣና ንጽሊ ኣለና። ጎይታ ወንጌልካ ክነስፍሕ ክትረድኣና ንጽሊ ኣለና። ኣሕዋተይ ክንደይ እኮ ምኽንያት እኮ እዩ እዚ። ሓደ ግዜ ክንምሃር ከለናስ በቃ ወረኛታት ተቐየሩ ንበሃል ነርና። ሎሚ እስከ በቃ ካብዚ ኸይድናስ ወረኛታት ክንከውን በቃ ነፍሲ ወከፍ ሰብ ዝተማህሮ፣ ነፍሲ ወከፍ ሰብ ዝበሎ በቃ እናሰምዐ ስቕ ከይብል፣ ካብ ውሽጡ ዝድርኾ ዘሎ ቃል ኣምላኽ ስቕ ከይብል በቃ ሎሚ ሓይሊ ምዕጣቕ ክኸውን ኣብ ውሽጥና ንጸሊ ኣለና። ሎሚ እግዚኣብሔር ብኩሉ ነገር ወንጌልካ ክንጎይ ክትረድኣና ንጸሊ ኣለና። ንወንጌልካ ኣፍና ክንከፍት ብኩሉ ነገር በካይዳና ኹን፣ በዘራርባና ኹን፣ ብስራሕና ኹን ወንጌልካ ክነዕቢ ክትረድኣና ንጸሊ ኣለና። ጎይታ ከምኡ ስለ ትገብሮ ተመስገን። ጎይታ ከምኡ ስለ ትዓዪ ተመስገን። ጎይታ ኣብ ህይወትና ጣልቃ ስለ ትኣቱ ነመስግነካ ኣለና። ንስኻ ሰናይ ኢኻ፣ ንስኻ ዓብዪ ኢኻ ንብል ኣለና እግዚኣብሔር። ከመይ መገረም ምዃንካ እናሓሰብና ነመስግነካ ኣለና። ከመይ መደነቕ ምዃንካ እናርኤናስ ንባርኸካ ኣለና ኣቦ። ጎይታ ተመስገን፣ ጎይታ ልዕል በል፣ ጎይታ እስኻ ግኑን ኢኻ እሞ ተመስገን ንብል ኣለና። እግዚኣብሔር እስኻ ሰናይ ስለ ዝኾንካ፣ ብመንፈስካ ትግልገል ኣምላኽ ስለ ዝኾንካ ንባርኸካ ኣለና። ንነፍሲ ወከፍ እግዚኣብሔር ኣቦ ኣብዚ ከተማ ንዘሎ ሰባት ፈውሲ ክንከውን ርድኣና። ብኣና ጌርካ ክትጥቀም እግዚኣብሔር ሓይሊ ክንዕጠቕ ርድኣና ንብል ኣለና። ሓይሊ ተተዓጢቑ ሰብ ደው ኣይብልን ኣሕዋተይ። ሓይሊ ተተዓጢቑ ሰብ ዋጋ እዩ ዝኸፍል። ሓይሊ ተተዓጢቑ ሰብ ብዙሕ ነገር እዩ ዝገብር። ሎሚ እግዚኣብሔር ኣቦ እዚ ነገር እዚ ኣብ ውሽጥና ክኸውን ንጸሊ ኣለና። ምፍታሕ ክኾነልና ንጸሊ ኣለና። ምጉያይ ክኾነልና ንጸሊ ኣለና። እግዚኣብሔር ሰናይ ስለ ዝኾንካ ተመስገን። እግዚኣብሔር ዓቢ ስለ ዝኾንካ ተመስገን ንብል ኣለና። ሕጂ እውን እግዚኣብሔር ኣቦየ ስለ ኩሉ ብድሕሪ ዘሎ ፕሮግራማት ንዓኻ ንመንፈስ ቅዱስን ኣሕሊፈ እህበካ ኣለኹ። ብኩሉ ነገር ንስኻ ጣልቃ ክትኣቱ ንጸሊ ኣለና። ብኩሉ ነገር ንስኻ ክትሰርሕ ንጸሊ ኣለና። ብኩሉ ነገር ንስኻ እግዚኣብሔር ኣቦ ግኑን ኢኻ እሞ መመሊስካ ሰናይ ነገር ክትገብር ንጸሊ ኣለና። እግዚኣብሔር ዓቢ ስለ ዝኾንካ ተመስገን። እግዚኣብሔር ስልጡን ስለ ዝኾንካ ተመስገን። እግዚኣብሔር ከኣሊ ስለ ዝኾንካ ተመስገን ንብል ኣለና። ኣቦየ ብነገር ኩሉ ንባርኸካ። ሎሚ እውን እስኻ ጥራሕ ኣብዚ ቦታ ክትረአ፣ እስኻ ጥራሕ ክትከብር፣ እስኻ ጥራሕ ክትገንን፣ እስኻ ጥራሕ ክትዓቢ ንጸሊ ኣለና። እግዚኣብሔር ሰናይ ስለ ዝኾንካ ተመስገን። ብነገር ኩሉ ክብሪ ንህበካ ብስም ኣብን ወልድን መንፈስ ቅዱስን።